እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ፍልይ ዝበለ ክኸውን እዩ። ስነ ህይወት ኣብ ስነ ጥበብ፣ ስነ ህይወት ምስ ማሕበራዊ ህይወት ናይ ደቂ ሰባት እንታይ ምትእስሳር ኣለዎ፣ ኣብ ሕብረተሰብ እቲ ሳይንስ ከኣ እንታይ መልሰ ግብሪ ኣለዎ ዝብል እውን ክንድህስስ ኢና። ኣብዚ ኣብ ስቱድዮና ተሓጋጋዚ ፕሮፌሰር ዶክተር ኢዮኣብ ኢያሱ ተረኺቡ ኣሎ። ዶክተር ኢዮኣብ ኣብ ኮሌጅ ማይ ነፍሒ መምህር ስነ ህይወት እዩ። ብዘይካዚ ድማ ዝተፈላለየ መጽናዕታዊ ምርምራትን ዝተፈላለየ ጽሑፋትን ብምድላው ይፍለጥ። ኣብ ዝሓለፈ ቀረባ እዋናት ድማ ስነ ህይወትን ሕብረተሰብን ብዝብል ኣርእስቲ ንስነ ጥበበኛታትን ሓደ መጽናዕታዊ ጽሑፍን ኣስተምህሮን ዝሃበ እዩ። ሎሚ ነተኩረሉ ኣርእስቲ ድማ ዕሙቕ ዝበለ ክኸውን እዩ። እቲ መረዳእታ ናብ ስነ ህይወት ዘሎ ኣብ ስነ ጥበብ ክንጸባረቕ ከሎ ከመይ ክኸውን ኣለዎ? ነዚ ዓውዲ ዝድህስስ ክኸውን እዩ። ምክትታልኩም እዕድም። ዶክተር ኢዮኣብ፣ ኣዝየ የመስግነካ። ከም ዝፍለጥ፣ ካብ ጥንቲ ክሳብ ሎሚ እቲ ኣተሓሳስባታት መልክዕን ቅርጽን ዕምቆትን ጥልቀትን እናወሰኸ ይምዕብል ኣሎ እዩ ዝበሃል እሞ፣ በዚ እንተጀመርና ጽቡቕ እዩ። እንታይ እዮም እቶም ኣረዳድኣን ኣተሓሳስባታትን ዝቕየሩ? ብኸመይ መገዲ ኸ? እወ፣ የቐንየለይ። ስለዚ ኣብ ስቱድዮ ዓዲምካ ከተዛርበኒ ስለ ዝፈቐድካ። ስነ ፍልጠት ጥራሕ ወይ እዚ ማሕበራዊ ስነ ፍልጠት ይኹን ስነ ፍልጠት ብዓብዪ ወይ ኣብኡ ከሎ እቲ ብምሉእ እቲ መጽናዕቲ ዝግበረሉ ናይ ሳይንስ በሎ፣ ናይ ሶሻል ሳይንስ በሎ ዓውድታት ኩሉ ሻዕ ካብቲ መጀመርያ ንእሽተይ ወይ እቲ ሲምፕል ፋንዳሜንታል ጀሚሩ ሕጂ እንዳተራቐቐ እንዳተራቐቐ እዩ ድኸይድ ዘሎ። ሕጂ ምናልባት እዚ ምስታ ርእስቲ ክትከይድ፣ እቲ ዝምድና ናይ ስነ ፍልጠትን፣ ተፈጥሮኣዊ ስነ ፍልጠትን ማሕበራዊ ስነ ፍልጠትን ኢልና ምእንቲ ክንዛረብ ክጥዕመና፣ ቅድሚኡ ዳርጋ በበይኖም ድዮም ዝኸዱ ነይሮም። ድሓር ግን ኣብ መወዳእታ እቲ ምዕባለታት ዝፈጠሮ ብሓንሳእ ናይ ምኻድ ተርእዮ ኣርእዮም ማለት እዩ። እዚታት ስጋዕ ካብ 19 ክፍለ ዘመን ኣትሒዙ ዝመጸ፣ ቅድሚኡ ዝነበረ ምዕባለታት መብዛሕትኡ ግዜ ኣብ ትዕዝብቲ፣ ኣብ ሃይማኖትን ኣብ ፍልስፍናን ዝተመርኮሰ ናይ ዓለም ወይ ናይ ተፈጥሮ ወይ ናይ ማሕበራዊ ክስታይ ኣረኣእያ እዩ ነይሩ። ካብ 19 ክፍለ ዘመን ግን ኣብ ቀሚርካ ምስራሕ ስለ ተጀመረ፣ ብኡ መጠን ከኣኒ ጽልዋ ናይ ስነ ፍልጠት ናብ ተፈጥሮኣዊ ስነ ፍልጠት ናብ ማሕበራዊ ስነ ፍልጠት ካብኡ ይጅምር ድብል ኣረዳድኣ ኣሎ። ዓበይቲ ፈላስፋታት ናይ በዓል ኢብን ካልዱን ዝበሃሉ ናይ ኖርዝ ኣፍሪካ፣ ኣብዚ ቀደም ኖርዝ ኣፍሪካ ዝበሃል ዝነበረ፣ ኣትሒዞም እውን ፍሉጣት ናይ ሶሻል ሳይንቲስት ከም ዝነበሩ። ኣብ ኣፍሪቃ እውን ንባዕሉስ ነይሮም እዮም። ዋላ ግብፂ እውን ይጥቀስ እዩ። በዓል ኩሽ ኪንግደም ኢልካ ካልእ እውን ይጥቀስ እዩ። ሕጂ ምዕባለታትስ ነይሩ እዩ። ሕጂ ካብ ቤዚክ ኣረዳድኣ ናይ ተፈጥሮ ጀሚሩ፣ እዚ ሕጂ ሒዝናዮ ዘለና ናይ 21 ክፍለ ዘመን ይበጽሕ ማለት እዩ። ሕጂ ምናልባት ኣብቲ ክንኣስረን ክንፍትን ኢና፣ ብሓፈሽኡ ግን እቲ ምዕባለታት ከምኡ ኢሉ እዩ ዝመጽእ። ሕጂ መብዛሕትኡ ሰብ እውን እንታይ ድብል፣ ሓድሽ ነገር ዘይኮነስ ኣብቲ ዝነበረ እንዳወሰኽካ፣ እንዳማዕበልካ ኣብዚ ሕጂ ደረጃ ዘለዎ በጺሑ። ገሊኦም ንኖብል ፕራይዝ ይወቕስዎ እዮም፣ ንሓደ ሰብ ኣይወሃብ። ምኽንያቱ ኮምፒተርስ ሓደ ሰብ ድዩ ሰሪሕዋ ወይስ እንዳተማዕበለ ድመጸ ምስ መስርሒ ገለ ዝብል ኣረዳድኣ ኣሎ ማለት እዩ። እወ፣ ጽቡቕ። ሕጂ ኣብ ስነ ጥበበኛታት እውን እንተ ደኣ ተኪርናሲ፣ ምስቲ ዝመጸ ኣተሓሳስባ ምስኡ ክስጉሙ እንተኽኢሎም ከኣ ክመርሑ ኣለዎም እብል። ምናልባት እዚ ሕጂ ምስ ልበ ወለድ ሳይንስ እውን ኣጣሚሮም ርእይዎ እዮም እሞ፣ እንታይ እዩ እቲ ክኸውን ዝግብኦ? እወ፣ ሕጂ መጀመርያ ምልስ ኢልና እውን ከምቲ ዓንተወይ ዝጠቐስናዮ፣ ካብ 19 ክፍለ ዘመን ጀሚሩ ክጸላለዉ ጀሚሮም እንድዮም። ሕጂ እንታይ እዩ እቲ ቀንዲ፣ እንታይ ዝበሃል፣ እቲ ጽልዋ ብምንታይ ዓይኒ ትርእዮ፣ ብኸመይ ዓይኒ ትርእዮ፣ ናብ ምንታይ መዓላ ተውዕሎ፣ ገለገለ እዩ እቲ ጸገም ወይ እቲ ጽቡቕ ነገር ዝመጽእ። ሕጂ ካብ 19 ክፍለ ዘመን ጀሚሩ እቲ ምዕባለታት ነይሩ እዩ። ድሓር እቲ ጽልዋ እውን ሽዑ እዩ ዝጅምር ማለት እዩ። ቅድሚኡ እውን ኣይነበረን ኣይኮንን፣ ግን ከምዚ ዳርጋ ነናትካ ሓጹር ሒዝካ፣ ነናትካ ቴሪቶሪ ሒዝካ፣ በዚ እቲ ማሕበራዊ ክስታይ፣ በቲ ኸዓ እቲ ተፈጥሮኣዊ ይኸይድ ነይሩ ማለት እዩ። ኣይናበቡን እዮም ነይሮም። ካብዛ ዝበልናያ ዘመን ጀሚሩ ግን ክናበቡ ጀሚሮም ማለት እዩ። ስለዚ እንድሕር ድናበቡ ኣለዎም ኮይኖም፣ እዞም ናይ ሕጂ ዘለዉ ሰባት ከዓ ልክዕ ብኡ መጠን እቶም ኣርቲስት በሎ ወይ ኣብ ናይ ማሕበራዊ ስነ ፍልጠት ዝነጥፍ ሰብ ብሓፈሽኡ ነዚ እንዳስተባሃለ ክኸይድ ኣሎ፣ ምኽንያቱ ክምዕብል ወይ ክመሓየሽ ተኾይኑ ማለት እዩ። ሕጂ ሓደ ካብቲ ንጠቕሶ እንታይ እዩ፣ ኣብ ዩጀኒክስ ወይ እዚ እንታይ ኢኻ ትብሎ፣ እዚ ሶሻል ዳርዊኒዝም ድብል ጽልዋ እውን ሽዑታት እዩ ክቕልቀል ጀሚሩ ማለት እዩ። ሓደ ሰብ ጀነቲካሊ ፊት ኣይኮነን ኢልካ ወይ ንሓደ ሕብረተሰብ ተገልሎ፣ ንኸይዋሰብ ትገብሮ፣ ገለ እንዳበልካ ድመጽእ ነገራት ነይሩ እዩ። እዚ ሕጂ ኣብቲ መጀመርያ ተቐልቀለ ማለት እዩ። ሕጂ ግን ብሓፈሽኡ ከምቲ ዝበልካዮ እቲ ጽልዋ ክህሉ ኣለዎ። ሕጂ ጽልዋ ክህሉ ተኾይኑ እንታይ ኢና ክንገብር ዘለና? ነየናይ ፓርት ናይቲ ወይ ከዓ ነየናይ ክፋል ናይቲ ማሕበራዊ ስነ ፍልጠት፣ ተፈጥሮኣዊ ስነ ፍልጠት ኢና ከነስተብህለሉ ዘለና ኢልካ ክዝረብ ይክእልኒ። ግን ብሓፈሽኡ ኣየኖት እየን ዝጠቕማ? ኩሉ ዓውዲ ናይ ስነ ፍልጠት ንማሕበራዊ ስነ ፍልጠት ይጸልዎ እዩ። ብሓፈሽኡ ግን መብዛሕትኡ ግዜ ዝዝረበሉ ግን፣ ምኽንያቱ ስነ ፍልጠት ኣብ ተፈጥሮ፣ ኣብ ህይወት ተመርኪሱ ስለ ዝኸይድ፣ መብዛሕትኡ ግዜ ምስ ባዮሎጂ ሞር፣ ምስ ስነ ህይወት። ስነ ህይወት ሞር ይተኣሳሰር እዩ ማለት እዩ። ሕጂ እንታይ ኢና ክንብል ዘለና ሕጂ? ኢቮሉሽናሪ ሳይኮሎጂ ክንብል ንኽእል ንኸውን፣ ኢቮሉሽናሪ ባዮሎጂ፣ እዚ ዝበሃላ ዓውድታት ንስነ ህይወት፣ ንማሕበራዊ ስነ ፍልጠት ኣዝየን ጸልየን እየን። ሓንቲ ካብቲ ኣብነት ዝጥቀሳ እንታይ እያ? ክንደይ ዓይነት ዓሌት ሰብ ኣሎ? ሰብሲ ብዓሌት ክንፈልዮ ንኽእል ዶ? ሕጂ ጸሊም፣ ጻዕዳ ክትብል ትኽእል ኢኻ። ላቲኖ፣ ሂስፓኒክ ዶ ዋላ እዚ ዩሬዥያን ዓይነት ዶ፣ ዓረብ ገለ ክትብልሲ ትኽእል ዶ? ወይ እዚ ጸዋውዓ እዚስ ነቲ ናይ ስነ ህይወት ርድኢት ኣብዚ ሕጂ ተበጺሑ ዘሎ ሲ ይገልጾ ዶ ዝብል ምጉት ይለዓል ኣሎ እዩ። ዋላ እውን ኣረኣእያ ናይቲ ማሕበራዊ ስነ ፍልጠት ይቕይሮ ኣሎ ሕጂ። እቲ ፓራዳይም፣ እቲ ዳይሬክሽኑ ይቕይሮ ኣሎ ወይ ኣቕጣጭኡ እዚ መስመሩ የልግሰሉ ኣሎ ማለት እዩ። ሕጂ እንታይ ኢና ንብል ሕጂ? ወዲ ሰብ ሓደ ሬስ እዩ። ኣበይ ይሃሉ ብዘየገድስ ሓደ ዓይነት እዩ፣ ካብ ሓንቲ ኦም፣ ካብ ሓንቲ ብራንች ዝወፀ ዝብል መረዳእታ ተበፂሑ ኣሎ ማለት እዩ። እዚ ሕጂ ዓብዪ ፅልዋ ኣብቲ ማሕበራዊ ስነ ፍልጠት ክፈጥር እዩ ማለት እዩ። ዋላ ነውፂ እውን ይፈጥር እዩ። ከመይ ንኣብነት? ዋ፣ ሓደ ሱፐሪየር እዩ፣ ሓደ ከምዚ እዩ፣ ንሕና ከምዚ ኢና፣ ንሕና ከምዚ ኢና ክትብል ፀኒሕካ ሲ፣ ኖ፣ ኖ፣ ሓደ ኢኻ ተልካዮ፣ ኣዝዩ ኣዝዩ ኣፀጋሚ እዩ ክቕበሎ። ሕጂ እዚ ምናልባት ግዜ ይወስድ ይኸውን፣ ለውጥታት እውን ኣሎ። ሕጂ ሓንቲ ካብተን ፅብቕቲ ኣብነት እሞ ነቲ ንክልቲኡ ዓውዲ ፅቡቕ ገይራ ከተራኽቦ ትኽእል እዛ ዝበልኩኻ እያ። ካበይ መፂኡ ተልካ እዚ ሕጂ ቅድሚ ሕጂ ኣብ 2001 ዝተጀመረ ናይ ሂውማን ጂኖም ፕሮጀክት ዝብል ዓብዪ ፕሮጀክት ሒዞም ነይሮም እዞም ተመራመርቲ ናይ ስነ ህይወት። ሕጂ ኣብ 2001 ተወዲኡ፣ ሕጂ ወዲ ሰብ ክንደይ ክሮሞዞም ኣሎ፣ ክንደይ ገለ ዝብል እቲ ኤክስፔክቴሽን ካ ነይሩ፣ ትፅቢት ነይሩ። ሽዑ ግን ካብ ትፅቢቶም ወፃኢ ኮይኑ፣ ሰብሲ ኮምፕሌክስ እዩ፣ ካብ ካልኦት እንስሳት ዝለዓለ እዩ፣ ገለ መለ ገለ ይበሃል ነይሩ። ነዚ ዲስፕሩቭ ገይርዎ ማለት ወይ ከዓ ከም ዘይከውን ገይርዎ ማለት። ምስኣ ግን ሕጂ እሳ ዘይኮነት እታ ቀንዲ ርእስትና፣ ግን እቲ ዓቢ ነገር ዝረኸብዎ እንታይ እዩ? 99 ሚእታዊት እቲ ናትና DNA ንብሎ ድሓር ክንመፆ ንኸውን ሓደ እዩ። ሓደ እዩ። ኣበይ ሃሉ ብዘየገድስ ማለት እዩ። እታ ፍልልይና፣ ኣነ ንስኻን ፍልልይና 0.1 እያ፣ ፐርሰንት እያ። ሕጂ እዚኣ፣ በዛ ፍልልይ እዚኣ፣ በዛ ንእሽተይ ፍልልይ ግን ብዙሕ ፍልልይ ትርኢ። ኦብዘርቨብል ሆነ፣ ከምዚ ክትዕዘቦ ትኽእል። ሕብሪ በሎ፣ ናይ ቆርበት፣ ናይ ቁመት በሎ፣ ናይ ካልእ ብዙሕ ነገር ኣሎ። ሕጂ እዚ ካብ ኮነ፣ ስለዚ ሓደ ሬስ ኢና ማለት እዩ። ምናልባት ድሓር ንመፆ ንኸውን፣ እቲ ለውጥታት ካበይ መፂኡ ደኣ እዚ ኩሉ ንሪኦ ዘለና ንዕዘቦ ኢልና ክንዛረብ ንኽእል ኢና። ስለዚ እቲ ፅልዋስ ዓብዪ እዩ። እቲ ፅልዋ ድገብሮ ናብ ማሕበራዊ ስነ ፍልጠት ኣዝዩ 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 ደረት የብሉን። ስለምንታይ እዩ እዚ ነዊሕ ዓመታት ዝሰረፀ ኣተሓሳስባታት ዳርጋ ንኽመሓዎ ከቢድ እዩ ዝበሃል? እወ፣ ግዜ፣ ኣይከኣልን ኣይኮነን ይኸውን፣ ግን ግዜ ይወስድ ይኸውን። ኣረዳድኣና ካልእ እውን እኮ ደይ ንፈልጦ ነገር እውን ክመፅእ ይኽእል ይኸውን። ሕጂ ምናልባት ነዚ ንብሎ ዘለና እውን ናብ ካልእ ቦታ ዝወስድ። እቲ ፀገም ግን እንታይ እዩ? እቲ ሱር ሰዲዱ ዝፀንሐ እቲ ብሃይማኖት ዝመፀ ክኸውን ይኽእል፣ በቲ እቲ ሕብረተሰብ ዝፈጥረልካ ብሬን ዎሽ ዝገብሮ ከምዚ፣ እንታይ ኢና ንብሎ ከምዚ እዚ ኤኒወይ፣ ጸሊካ ይጸንሕ። የስርጸልካ ነገራት ኣሎ። ከይተረዳእካ ተእትዎ። ከምዚ ሙቪ ንርኢ እሞ ናይ ኣብ ገለገለ ይጠቕስዎ እዮም። ሕጂ መን እዩ ድመውት? ሕጂ ጸሊምን ጻዕዳን እንተኾይኖም ሲ መን ይመውት፣ መን እዩ ሓያል ዝበሃል፣ መን ገለ ኣሎ። ሕጂ ኣብቶም ቆልዑ ዝፈጥሮ ክስታይ ኣሎ። እታ ቃል ረሲዐ ሕጂ እምበር ሓንቲ ናይ እንግሊሽ ቃል ጽቡቕ ትገልጾ ኣላ ነዚ ከይተረዳእካ ኢንተርናላይዝ ትገብሮ፣ ተእትዎ እሞ ድሓር ኣብቲ ጽሑፍካን ተንጸባርቕ። ኣብ ስራሕካን ኣብ ትምህርቲ ክትምህር ከለኻ ንባዕሉን ወይ ኣብ ስራሕካ ኣብ ኩሉ ተንጸባርቖ ማለት እዩ። ሕጂ ነዚ ክብንቁረልካ ዝኽእል ወይ ክቐይረካ ዝኽእል እቲ ኣፍልጦኻ ሓደ ክፉት ክትከውን ክትክእል ኣለካ። ንለውጢ ወይ ንተሓሳስባ ክትልውጥ ክትክእል ኣለካ። ሕጂ ኣብኡ ምናልባት ካልእ ዲሲፕሊን ክኸውን ይኽእል፣ ካልእ ዝምልከቶ ሰብ ክዛረበሉ ይኽእል፣ ከመይ ኢልካ ትኽፈት፣ ከመይ ኢልካ። ንሕና ግን ከም ሓሳብ ግን ነቲ ዘሎ ርድኢት ናብ ስነ ህይወት ተረዲእኻ ኣብቲ ኣካይዳኻ፣ ኣመሃህራኻ፣ ኣሰራርሓኻ ክትቅይር ምፍታን እዩ ዝመስለና ኣነ። ጽቡቕ። ከም ኣብነት እውን ምናልባት ክህበካ ከለኹ ኢቮሉሽናሪ ባዮሎጂ ሕጂ እንድሕር ኣብኡ ርኽበታት ኣለዉ ተረኽቡ። ሕጂ ንሳቶም ዘገምታዊ ለውጢ። እወ፣ ዘገምታዊ ለውጢ ንብሎ። ሕጂ ምናልባት ብኻልእ ሰብ ይርድኦ ይኸውን እምበር እሱ ሕጂ እንታይ እዩ? ኣብ ስነ ጥበብ፣ ኣብ ስነ ጽሑፍ ከመይ ኢሉ ተጀሚሩ? እሱ ንባዕሉ እዩ ዝገልጾ ነቲ ስነ ጽሑፍ ወይ ነቲ ስነ ጥበብ። ተመሊሱ ሲ እቲ ስነ ጽሑፍ ንባዕሉ ካበየናይ ደረጃ ጀሚሩ ናበየናይ ደረጃ ይኸይድ ኣሎ? ደቂ ሰባት ብኸመይ ሓሊፎም እዮም ኣብዚ በጺሖም? ምናልባት ድሓር ንጠቕሶ ንኸውን። ይምህረካ እዩ፣ ይነግረካ እዩ። ስለዚ ተመሊስካ ከዓ እሱ እቲ ስነ ጥበብ ወይ ስነ ጽሑፍ ከዓ ተመሊሱ ንዕኡ እቲ እሱ ዝህቦ፣ እቲ እሱ ፊድ ዝገብሮ ወይ ከዓ ደስንቖ ፍልጠታት እሱ ንዕኡ ክወሲዱ ኣብ ድብጻሕ ከብጽሖ ክእል ኣሎ። ሕጂ ቁሩብነት ናይቲ ሰብ እዩ ወሳኒ ማለት እዩ እምበር ደይቅየር ነገር የለን። ምናልባት ግዜ ይወስድ ይኸውን ማለት እዩ። ሕጂ ከምዚ ዓንተይ ዝበልክዎ ሓደ ሬስ ኢልካ እንድሕር ዘይትኣምን ኮንካ፣ ሓደ ሬስ ካብ ሓደ ሬስ ኢልና፣ እቲ ሬስ ንብሎም ንሕና ሕጂ መብዛሕትኡ ግዜ ጸሊም፣ ኤሽያዊ፣ ኣፍሪቃዊ ገለ ትብል ትኽእል ኢኻ ብድሌትካ መልክዕ ኢልካ እንድሕር ግን ተተሓሳስባ ኣላ ኮይና ኣብ ሓንጎልካ ነቲ ተፈጢሩ ዘሎ ፍልጠት ንኸተስተማቕሮ እሞ ኣብ ለውጢ ከተምጽእ ኣብ ስራሕካ ኣይትኽእልን ኢኻ ማለት እዩ። ምኽንያቱ ዓጺኻ ኣለኻ። ዓጺኻ ኣለኻ። ኣብ ዕጹው ተኾንካ ከዓኒ ምዕባለ ብዙሕ ሕጂ ነቲ ስነ ጥበብ እውን ተሃሲኻ ኣብ ሓደ ክስታይ ኣርእስቲ ዕንክሊል ትብል፣ እቲ ኮር፣ እቲ ቲም ናይ ስራሕካ the same ይኸውን ማለት እዩ። ጋማን ትብል። እወ፣ ሕጂ ገሊኦም ኣጋኒኖ፣ ሕጂ እዚ ወዲ ተባዕታይን ጓል ኣንስተይትን ኢልካ ዋላ ኣብ ቅርጺ ከተውፅኦ ከለኻ ኣጋኒንካ ናይ ምውፃእ ገለ ተርእዮታት ይረአ እዩ። ኣብ ገለ መጻሕፍቲ ናይ ሓደ ካራክተር ዕብይ ኣቢልካ ተውፅኦ። እቲ ናትካ ክስታይ ዝፈጥሮ እዩ። እቲ ውሽጥኻ ዝደፍኣካ ነገር እዩ። ሕጂ ነዚ እንድሕር እቲ ዘሎ ኩነታት ተገንዚብካ ወይ ተረዲእካ መጺኻ፣ ምናልባት ፕሮፖርሽናል ጌርካ እቲ ፍልልይ ኣሎ እንዲ። ሕጂ ኣብ መንጎ ጾታ ፍልልይ ኣሎ። ናይ ተፈጥሮኣዊ ፍልልይ ኣሎ። ወዲ ክገብሮ ዘይክእል፣ እታ ጓል ኣንስተይቲ ክትገብሮ ትኽእል፣ ብተፈጥሮ ዝተዋህቦ ጸጋ ኣሎ። ነዚ ሕጂ ከመይ ጌርካ፣ ጽቡቕ ጌርካ፣ ሃናጺ ብዝኾነ መንገዲ ክስታይ ትገብሮ ማለት ዘይኮነ ግን፣ ንዓኣ እንድሕር ኣብ ውሽጢ እቲኻ እታ ጓል ኣንስተይቲ ነቲ ወዲ ደገ ኣውጺኻ ኩሉ ሻዕ እንድሕር ትሃንጽ ኮንካ ካራክተርስ የጸግም እዩ ማለት እዩ። ጽቡቕ። ምስኡ ዝተኣሳሰር ካብተን ኣንቶይ ጠቒስካየን ዝነበርካ ኣብዛ 19 ክፍለ ዘመን፣ ብፍላይ ከኣ እዚ ድሒሩ ዝመጸ ዓውዲ፣ እዚ ስነ ሰብ ዝበሃል፣ እሱ ከኣ ኣብ ጠባይ ዝያዳ እዩ ዘተኩር። እዚ ከኣ ምስ ስነ ጥበብ ከኣ ኣዝዩ ምትእስሳር ዘለዎ እዩ። እስከ ብዛዕባ እዚ እንታይ ክንብል ንኽእል? እወ፣ ሕጂ እቲ ቀንዲ እቲ ቢሄቪየር ንብሎ ማለት እዩ፣ ምሽ? ጠባይ፣ ጠባይ። ሕጂ ጠባይ ይፈላለ እንድዩ። ጠባይ ባህሪ ንብሎ፣ ጠባይ ትብል ግን ብእንግሊሽ ግን ቢሄቪየር ትብሎ። ሕጂ እቲ ከም ፍጡር ከባቢኻ ጽልዋ፣ ኩሉ ሻዕ ናይ ከባቢኻ ጽልዋ ኢኻ፣ ንዑ ንምምላስ ትገብሮ ጠባያት እዩ እሱ። ሕጂ እዚ ከዓኒ ንኽትራባሕን ሰርቫይቭ ንክትገብር፣ ንክትህሉ፣ ንክትህሉ እዩ ዝቐጽለካ። ምክንያቱ ደይትልወጥ ተኾንካ፣ ነቲ ለውጥታት ኣሎ እንዲ እቲ ከባቢ፣ ንዑ እንድሕር ደይትምልስ ኮንካ፣ ሪስፖንድ ደይትገብር ኮንካ፣ ዳርጋ ናብ ህይወት ዘይብሉ ነገር ተቐይርካ ኣለኻ ማለት። ተለካ ግን በቲ ዝህበካ እሱ ስቲሙለስ በሎ ወይ ከምዚ መነቓቕሒ፣ ብኡ ንስኻ ኸዓ ትምልስ ማለት እዩ። ሕጂ መልሲ ብዙሕ ዓይነት እዩ። ገለ ርኢኻ እንስሳ ከምዚ ዝብኢ ርኢኻ ገለ ትፈርህ፣ ትርህጽ፣ ገለ እዚ ሕጂ ለውጢ እዩ። ምክንያቱ ሕሱ እንታይ ይጠቕመካ ሕጂ እሱ ክትስንብድ እሞ ሓደ ሪኣክሽን ከተርኢ ወይ ክትሃድም ኢኻ ወይ ካልእ ነገር ክትገብር ኢኻ ማለት እዩ። ወይ ገለ ልዒልካ ክትሃርሞ ክትፍትን ኢኻ። ካልእ ለውጢ ከዓኒ ናይ ጠባይ ለውጢ። ሕጂ ሃሩር ተኾይኑ ወይ ቁሪ ተኾይኑ ገለ ካብኡ ከዓ ናይ ኣከዳድናኻ ጠባይ ትቕይር። ጠባይ እሱ ንባዕሉ። ኩሉ ጠባይ ኢና ነእትዎ ኣብ ሓደ ጠባይ ወይ ቢሄቪየር ኢልካ ትገልፆ ማለት እዩ። ካልእ ጠባይ እውን ናይ ሓንጎል ጠባይ እውን ኣሎ። ሓንጎል እውን ይምዕብል እዩ፣ ይቕየር እዩ ምስቲ ከባቢ ዝበልናዮ ማለት እዩ። ሕጂ ምስቲ ምዕባለታት ናይቲ ሳይንስ እንድሕር ዘይትኸይድ ኮንካ ኣይትምዕብልን ኢኻ ዘለኻ ማለት እዩ። ሕጂ ክሪኤቲቭ ክትከውን፣ ሓድሽ ነገር ክትፈጥር እውን ኣይትኽእልን። ምክንያቱ ኣብቲ ኢኻ ስታይ እንታይ ኢና ንብሎ፣ ጋማን ትብል፣ ኣብኣ ኢኻ ትብል፣ ከምዚኣ ኣይትቕየርን ኢኻ ማለት እዩ። ሕጂ እሱታት ኩሉ ምስቲ ጠባያ ዝበልካዮ ምስኡ እዩ ዝኸይድ። ስለዚ እቲ ዘምጻኻያ መስለኒ በቲ እቲ ስነ ጥበባዊ በሎ ወይ እቲ ስነ ጽሑፍ ሳይ ዝገብር ነቲ ጠባያት፣ ነዚ ቢሄቪየርስ፣ እቲ ለውጥታት እንድሕር ክሳይ ዘይገብሮ ኮይኑ፣ ዘይወስዶ ኮይኑ፣ ኣብቲ ስርሑ እውን ለውጢ ኣይህልዎን እዩ ስራሕ ማለት እዩ። ሕጂ ልክዕ ከምቲ ዓንተይ ዝበልናዮ ማለት ሪኣክት ክገብር። እዚ ኸ እንታይ ሕጂ እቲ ለውጢ ኣብ ጅር ንብሎ፣ እዚ ክሮሞዞም ወይ DNA ንብሎም፣ ልክዕ እሱ እውን ልክዕ ከምቲ ካልእ ኣካላትና በቲ ከባቢ ይጽሎ እዩ። ስለዚ ኣብኡ እውን ለውጢ ኣሎ። እንድሕር ኣብ ጅር ለውጢ ኣሎ ኮይኑ ከዓ ተወራሲ እዩ። ስለዚ ካብ ጀነሬሽን ናብ ጀነሬሽን፣ ካብ ወለዶ ናብ ወለዶ ለውጥታት ኣሎ ማለት እዩ። ሕጂ ነዚታት ክትርኢ ዶ ከተስተውዕለሉ እዩ ዘለካ። ድሕር ደይኮነ ግን ሓንቲ ነገር ሒዝካ፣ ሓንቲ ኮንሰፕት ሒዝካ ብኣ ጥራሕ እንድሕር ትኸይድ ኮንካ እቲ ንደልዮ ዘለና ለውጢ ኣይመጻልካን ማለት እዩ። ኣይመጸልካን። ሕጂ ብኸምኡ ክትሪኦ ትኽእል ኢኻ ማለት እዩ። ዳርጋ ይተኣሳሰር እንዲ ኩሉ ብኸምኡ ተረኣናዮ ይሓይሽ ብል። እቲ ቢሄቪየር ሲ ብኸምኡ ተገለጽናዮ ይሓይሽ ብል። ካልእ ምናልባት ምስኣ ሕጂ እንታይ ኢና ክንገብር ንኽእል? ደቂ ሰባት ሲ እዚ ስነ ጥበብ በሎ ብስነ ጽሑፍ ገለ ይጽለዉ እዮም። ስነ ጥበብ እውን ንወዲ ሰብ ይስሕቦ እዩ። ይስሕበካ ነገር ኣሎ፣ ትጸልኦ ነገር ኣሎ። ኩሉ ኣብ እንታይ ተመርኮሰ እዩ? ኣብቲ እስኻ ዘለካ ባህሪ፣ ኣብቲ ከባቢኻ ዝፈጠሮ ባህሪ። ናይ ሩዋንዳ ጂኖሳይድ እንተ ተልዒልካ ዝፈጥረልካ ክስታይ ኣሎ። እሱ ሕጂ ሓደ ጽልዋ እዩ። ከባቢ እዩ ግን እሱ። እዚ ነቲ ጂንካ ክጸልዎ ይኽእል እዩ፣ ነቲ ጅር ንብሎ ወይ ከዓ ነቲ ባህሪኻ ብሓፈሽኡ። ግን ባህሪ ክውረስ ተኾይኑ ኣብ ጅር ለውጢ ክህሉ ክኽእል ኣለዎ። ሳትሪ ኮይና ኣይትውረስን እያ ማለት እዩ። ሽዑ እቲ ብኡ ዝመጽእ ናይ ባህሊ ለውጢ፣ ናይ ታሪኽ ለውጢ ገለ ክመጽእ ይኽእል እዩ። እሱ ከዓ ተገልቢጡ ከዓ ረሲፕሮኬት ትገብር እንዲ፣ እሱ ከዓ ተገልቢጡ ነቲ ጅር ከዓ መሊሱ ይቕይሮ ማለት እዩ። ሕጂ ክልቲኦም ተተሓሒዞም ይምዕብሉ ማለት እዩ። ብሓባር እዩ። ብሓባር እዮም። ብሓባር እዩ። ሕጂ ኮኢቮሉሽን ንብሎ ኣብቲ ኣባና ሕጂ ኮኢቮልቭ ይገብሩ ወይ ከዓ ክልቲኦም ብሓንሳእ ይልወጡ። ብሓንሳእ። ከምዚ ሓንቲ ፊዮሪ እንድሕር ተቐይራ ናታ ስታይ እቲ ንህቢ ክቕየር ክኽእል ኣለዎ። እቲ ደይኮነ ክመውት እዩ። ኣብኣ እንዲ ዲፐንድ ገብር ንምግቢ። እቲ ንህቢ ተተቐይሩ ከዓ እታ ፍላወር ሕጂ እታ ፍላወር ሲ ንንህቢ ክስሕብ ኢላ እምበር ንወዲ ሰብ መመልክዒ ኢላ ኣይኮነትን መጀመርያ መፅያ ኣብቲ ክስታይ። ምእንቲ ክትራባሕ ኢላ ዝገበረቶ ፃዕሪ። ሕጂ ክልቲኦም እንታይ እዮም ዝኾኑ? እቲ ሓደ ክልወጥ ከሎ እቲ ሓደ ይልወጥ፣ ከም ኮኢቮሉሽን ኢልና ንወስዶ ማለት እዩ። ተፈጥሮ ከዓ ባዕሉ ድህበካ እውን ኣሎ። ንኣብነት ዑፍ ገነት፣ ፒኮክ ንብላ። ንኣብነት እንተምፂና ሲ ንክትነብር ኢላ ትገብሮ ዘይንቡር ምንቅስቃሳት ኣሎ። እቲ መልክዕ ተዋህበቶ ዶ? እቲ ጽባቐ። እቲ ጽባቐ፣ እያ። ወዲ እንድዩ ከምኡ ዝገብር፣ ከምዚ ደብሎ። ንዑ እንዲኻ ፒኮክ። እወ፣ እሳ እኳ ዑፍ ገነት። እወ፣ ሕጂ እሱ ሕጂ እታ መልክዕ፣ እቲ ሕብሪ ንባዕሉ። እቲ ሕብሪ፣ እቲ ዝተፈላለየ ሕብሪ ንምስሓብ፣ ኣንጻራዊ ጾታ ንምስሓብ ብተፈጥሮ ተዋህቦ ስታይ። እቲ ደይኮነ ግን ጎዳኢ እዩ ንዑ፣ ነቲ ከም እንስሳ ግን ይጎድኦ እዩ። ምክንያቱ ጸላእቱ ብቐሊሉ ከለልይዎ እዮም። ንኽነብር ግን ሕጂ ኣንጻር እቲ ተፈጥሮኣዊ ክስታይ እዩ። ሕጂ ምክንያቱስ ንድጎድኣካ ነገር ኩሉ ሻዕ ኣብ ተፈጥሮ ኣይዕቀብን እዩ፣ የልግስ እዩ። ንወዲ ሰብ ወይ ንሓደ ፍጡር ድጎድኦ ነገር ተፈጥሮ ተልግሰሉ እያ ባዕላ። ናብ ክስታይ ገጹ እዩ ዝኸይድ። ናብ ኣዳፕቴሽን፣ ከምዚ ምልምማድ ንብሎ። ሕጂ ክትለማመድ ተኾንካ ደሓን ዝኾነ ጠባይ ሒዝካ ክትለማመድ እምበር ደሓን ደይኮነ ክለማምደካ። ከምዚ ኣብ ሓደ ኦፊስ ትሰርሕ ሰባት ኮንካ እንድሕር ደይትወሃሃድ ኮንካ ሓዲኻ ክወፅእ ክኽእል ኣለዎ። እቲ ደይኮነ ክልቴኻ እንድሕር ኮንካ ግን ትረዳዳእ ኣለኻ ማለት እዩ። ትፃወር ኣለኻ። ሕጂ ኣብኡ ከዓ ከምኡ እዩ። ግን ኣንጻር ተፈጥሮኣዊ ሕጊ ግን ፒኮክ ካብ ቀደም ዘበናት ኣትሒዙ ስጋዕ ሕጂ ይነብር ኣሎ። ሕጂ እንታይ እዩ እቲ ሚስጥር? እተን ሕብሪ ብኣንጻራዊ ጾታ ዝፈጥረሉ ስሕበት ኣሎ ነቲ ጻራ፣ ነታ ጓል ኣንስተይቲ ማለት። ስለዚ እሳ ናይ ሪፕሮዲስ ናይ ምግባር ክትራባሕ። ስለዚ ስለ ትራባሕ ሓድጊ ስለ ድገድፍ ስጋዕ ሎሚ ኣይጸነተን እምበር ከምቲ ግቡኡ ኣብ ዓመት ገለ ክጸንት እዩ ነይርዎ በቲ ተፈጥሮኣዊ ሕጊ። ሕጂ ሓንሳ ሓንሳ ተፈጥሮ እውን ባዕላ ተመሓይሾ ነገራት ኣሎ። ወይ ከዓ ሓደ ነገርስ ንሓደ ይዕብልሎ ማለት እዩ። ይዕብልሎ። ይዕብልሎ እሞ፣ ጎዳኢኻ ከሎስ ምሳኻ ቀርኒ ንባዕሉ ሕጂ። ቀርኒ፣ እዋ። ቀርኒ ሕጂ ናይ ብዕራይ ሕጂ ከምኡ እዩ። እዋ። ካብቶም ማል ኣዳፕቴሽን ዝበሃሉ እዋ። እዮም። ከምዚ ኣየድልዩን እዮም። እዋ። ወላ ሓንቲ። እዋ፣ ግን፣ ሕጂ ቀርኒ ዘለዎ ብዕራይ ምናልባት ነታ ብዙሕ እኳ እዋ። ሰብ ብዙሕ ክስታይ ይገብሮን እዩ እምበር፣ ገለ ዝፈጥሮ ነገር ኣለዎ እዋ። ማለት እዩ። እዋ። ሕጂ እሱ ብዝፈጥሮ ጸቕጢ ናይ ምርባሕ ክእለትካ የማዕብለልካ እሞ ሳክሰስፉል ወይ ከዓ ዕዉት፣ ዕዉት ኮንካ። ተራቢሕካ፣ ናትካ ሓድጊ ገዲፍካ፣ ወለዶታት ትቆጽር ማለት እዩ። ምናልባት ሕጂ ዶክተር እያብ ናበይ ክመልሰካ፣ ኣብዚ እዋን እዚ፣ እዚ ናትኩም ዓውዲ ሓደ ካብ ገዛኢ ናይ ስነ ጥበብ፣ ናይ ስነ ጽሑፍ ኮይኑ ኣሎ። ኣብ ድራማታት ንሪኦ፣ ኣብ ዓበይቲ ክላሲካዊ ዝኾነ መጽሓፍቲ ንግንዘቦ እንታይ ኣሎ? ርኽበታት ጥንታዊ ቅርሲ ብDNA ዝብል እቲ ዝዓበየ መጎት ኮይኑ ኣሎ። ዳርጋ መረጋገጺ ናይ ታሪኽ ንሱ እዩ ኮይኑ ይበሃል እሞ፣ ከመይ ኢሉ እዩ እዚ ክኸውን ዝኽእል? እወ፣ ሕጂ ዳርጋ ክልተ ሕቶ እወ። ክልተ ሕቶ እንድየን። ሕጂ እታ ሓንቲ ብምንታይ ኣተኣሳሲራ ንኽሪኣ እወ። ደስ ዝብለኒ፣ ምስ ኢንዲጂነስ ኖውሌጅ እንታይ ኢና ንብሎ? እወ፣ እወ፣ ደባት ወይ ድማ መበቆላዊ ዝኾነ ፍልጠት። ፍልጠት። ሕጂ እቶም ቀደም ኣቦታትና በሎ፣ ኣዴታ፣ ጥንታውያን ኣቦታት። ጥንታውያን ስድራና። ስድራ። ሕጂ ንሳቶም ሕጂ ነቲ ፈጥሮ ጽቡቕ ምርድኢት ነይርዎም። ነይርዎም። ዝናብ መዓስ ሃርም፣ መሬት እንታይ ክኸውን ኣለዎ፣ ገለ ገለ ዝብል ኣብቲ ከባቢኦም ጽቡቕ ናይ ፍልጠት፣ ወላ እውን ነንሕድሕዶም ጽቡቕ እዮም ዝላለዩ ነይሮም። ሕጂ ካብኡ ነንበገስ ማለት፣ ሕጂ መብዛሕትኡ ግዜ ድውፅዓና እንታይ እዩ? ዓንቶ ኢለካ ነይረ፣ ፍልጠትሲ ኣብ ሓደ ርእሲ እንዳወሰኽካ ኢኻ እዋ፣ ትኸይድ። ትኸይድ። ሕጂ መጀመርያ እንታይ ኣሎ ኣብዚ ፍልጠት፣ ኢንዲጂነስ ኖውሌጅ ኣብዚ ወይ ከዓ ከባቢ እዚ ዘሎ ኣብ ፍልጠት። ከባቢናስ እንታይ ኣሎ? ብዙሕ ነገር ክትወስድ ትኽእል። ሕጂ ኣብነት ነምፅኦ ኢና። ሕጂ ምስራሕ ጣይታ፣ ምስንካት፣ ምስንካት። ምድላው ንባዕሉ። ምድላው። ምስንካት ጥራሕ ኣይኮነስ፣ እታ ምድላው። ምድላው። ብሒቕ በዚሕዎ ዝበሃል ሓንሳእ፣ ሓንሳእ ገለ በሃል ገለ። ብዙሕ ዘረባ ትሰምዕ ኢኻ። እዚ ካብ ኤክስፒሪየንስ ግን ሳተን ብዙሕ እዋ፣ ኣይጋገያን እየን። እዋ። እቲ ድጋገ ምናልባት ብዙሕ ደየስተብህል ክኸውን ይኽእል እዩ። ሕጂ እዚታት ኩሉ፣ እዚ ቀሊል ቀሊል ክኸውን ይኽእል፣ ግን ኩሉ ብስነ ስርዓት ተጸኒዑ፣ ድሓር ኣብኡ ነንውስኸሉ። ስለምንታይ ኣምፅኤልካ እዚ? ህድሞ ኣሰራርሓ። እዋ። ጒላ እውን ኣብታ ከባቢኻ እያ። እዋ። ስለምንታይ እዮም ዝሰርሕዋ? እንታይ ሕጂ ገለ ሰባት እውን ካብኣ፣ ናይ ሰፈር ናይ ደርሁት ክሰርሑ ትሪኦም ኢኻ። ምኽንያቱ እዚ ናይ ሙቐት ሜይንቴን ናይ ምግባር ከምዚ እዋ። ናይ ምዕቃብ ምዕቃብ፣ ባህሪ ኣሎ። እዋ። ኣብ ግዜ ቁሪ እዋ። ኣይቆርር፣ ኣብ ግዜ ከምዚ ህድሞ። ህድሞ ዓይነት። እዋ። ሕጂ ህድሞ እውን ከምኡ። ህድሞ፣ ሕጂ ኣጉዶ፣ ነዚታት ኩሉ ኣጽኒዕኻ፣ ኣጉዶ፣ ኩሉ ነገር ኣጽኒዕኻ፣ ሽዑ ኣብዚ ሓድሽ ኢንጂነሪንግ እዞም ተማሃሮና ድመሃርዎ፣ ኣብኡ ኢንኮርፖሬት ጌርካ የእቲኻ የእቲኻ። ዝበለጸ ስራሕ ትሰርሕ። ከተውፅእ ትኽእል ኢኻ ማለት እዩ። ሕጂ ኣነ ብኸምኡ ምራኾ፣ ብመበቆላዊ ስነ ፍልጠት ነንመራመር እሞ፣ ሓደ ንዓኻ እውን ክሳይ ይህበካ እዩ፣ ኣይደንቲቲ ይህበካ እዩ። እዋ፣ መንነት። እዋ። መለለይ። ዘይኮነ ናይ ካልኦት ከተድንቕ ጥራሕ ኢኻ ትነብር ትነብር። ማለት እዩ። ከም ዝበሃልካ እዚ ከባቢና ከዓኒ ናይ ምዕባለ ቦታ እዩ። ፈቲና ጸሊና ኣብዚ ምዕባለ ብዙሕ ነይሩ እዩ። ሕጂ ናቱ ኣካል ኢልና ኢልና እውን ንኣምን። ብዝኾነ መልክዕ። ስለዚ ንዕኡ ፈሊጥካ ተትኸውን መሓሸ። ካብ ሕጂ ንድሕሪት ምልስ ኢልና ወልተይ እንዳጽናዕኻ፣ እዚ ዘሎ ሕጂ ሳይንስ ከዓ እንዳኣተኻ፣ እንዳኣተኻ። ምኽንያቱ ንዕኡ ዲናይ ክትገብሮ ወይ እዋ። ክትነጽጎ ኣይትኽእልና ጌርካ ኣብ ምብጻሕ ምተበጽሐ ማለት። ሕጂ ሓንሳ ሓንሳ ሲ እቲ ኣብ ከባቢና ዘሎ ከምዚ ከም ደይ ምስትብሃል ድዩ፣ ካብ ምንዓቕ እውን ክኸውን ይኽእል እዩ። ሓንሳ ሓንሳ ይስከፍ እየ ኣነ። ከምኡታት ጌርካ፣ ደይ ምስትብሃል እሞ ካልእ ክትገብር ምምጥጣር። ምምጥጣር፣ እዋ። ሕጂ እዚ ጎዳእ ኮይኑ ይስምዓካ። ስለዚ ሓደ ከም ማሕበራዊ ስነ ፍልጠት ኣባል ዲኻ ወይ ዋላ እውን ንባዕሉ ብሳይንስ ዘሎ ሰብ፣ ኣብ ኢንጂነሪንግ ዘሎ፣ ኣብ ካልእ ዘሎ ሲ ነዚ ጽቡቕ ገይሩ ተተስተብህለሉስ፣ ጽቡቕ እዩ ማለት እዩ። እዋ። ያ ሓንቲ፣ እታ ካልኣይቲ እቲ እዋ። DNA እዋ። ኣድላዩ ኣዝዩ ሕጂ ኣብ ማእኸል ናይ ስሕበት ክስታይ እዩ ኮይኑ ዘሎ ናይ ኩሉ ነገር። እዋ። ኣብ ብዙሕ ነገር እዩ ዝኣቱ። ሕጂ እቲ ጽቡቕ ነገር ዓንቶ ኢለካ ነይረ፣ ሬስ ትብል ቃል ወይ ከዓ ዘርኢ፣ ዘርኢ። ዝተፈላለየ ዘርኢ ገለ ዝበሃል እንዳፈረሰ ኣብ ሓደ ዘርኢ መጺና ኣለና ማለት እዩ። እዚ ግን መሰረቱ ናይዚ ግን እንታይ እዩ? ኣነ ክብላ ደሊ ምናልባት እውን ክትበርህ ዘለዋ፣ ዓንተ እውን ኢለካ ነይረ፣ 0.1% ፍልልይ። ፍልልይ ኣለና። እዋ። ሕጂ ነዘን ፍልልይ እዚአን፣ ከም ሕብረተሰብ፣ ከም ሓደ እኩብ ሰባት ክትሪኦ ትኽእል ኢኻ፣ ወይ ከም ሓደ ውልቀ ሰብ ክትሪኦ ትኽእል ኢኻ። ፍልልይ ኣሎ። ከም ግሩፕ እውን ፍልልይ ኣሎ፣ ከም ምህላው። ግን ናብ ስኻ ሱፔሪየር ኢኻ፣ ስኻ ከምዚ ኢኻ ደብል ኣይኮነን። ኣይኮነን። እቲ ፍልልይ ሲ፣ ባይ ዘ ወይ፣ ኣብ 50,000 ዓመት እዩ ዕድሚኡ። እዚ ፍልልይ ንሪኦ ኩሉ ኣብ ዓለም። 50,000 ከዓ ብናትና በዚ ናይ ኢቮሉሽን ወይ ከዓ ብዘገምታዊ ለውጢ፣ ለውጢ። ቅድሚ 5 ደቂቕ ማለት እዩ። እዋ። ሓፂር እዩ። ሓፂር እዩ። 50,000 ዓመት ሓፂር እዩ፣ 100,000 ዓመት ሓፂር እዩ። ብኡ መልክዕ ክትሪኦ ከለኻ ማለት እዩ፣ በቲ ናትና መለክዒ። ስለዚ ኣብዚ ሓፂር እዋን ዝመፀ ለውጢ እዩ። እንታይ ኮይኑ እዩ መፂኡ? ደቂ ሰባት ፋሕ ስለ ዝበሉ ኣብ ሙሉእ ዓለም፣ ቅድሚ ሕጂ ሰብ ተቐሚጥዎ ዘይፈልጥ ክፋል ናይ ዓለም በፂሖም። በፂሖም። ሳይቤርያ ገይሮም፣ ገለ ገይሮም፣ ንሰሜንን ደቡብን ኣሜሪካ ከይዶም። ክንደይ ዕድሚ እዚ? 25,000 ዓመት። ቅድሚኡ ሰብ ኣይነበሮን። ኣይነበሮን። ኣውስትራልያ 40,000 ዓመት ገይሩ ሰብ ካብ ዝቕመጦ። እቲ ዝበዝሕ ሰብ ተቐመጠሉ ቦታ ኣፍሪቃ እዩ። ኣፍሪቃ። ስለዚ መበቆል ወዲ ሰብ ከዓ ኣፍሪቃ ኢና ንብል ማለት እዩ። ሕጂ ናትና መለክዒ እዩ፣ ከምዚ ሪፈረንስ እዩ። ሕጂ ናይ ኣፍሪቃ DNA ንኻልእ DNA ንኸተፅንዕ ኣዝዩ ሓጋዚ ይኸውን ኣሎ ማለት እዩ። ሕጂ ኣብኡ እንታይ ትመፅእ ሽዑ? እዚ ዝበልካዮ ዓንተወይ፣ እዚ ታሪኽ ናይ ቀደም ናይ 100,000፣ 200,000፣ 1 ሚልዮን፣ 2 ሚልዮን ታሪኽ ከተፅንዕ ተደሊኻ፣ ነዛ ደላ DNA፣ ሕጂ ኣባኻ ደላ DNA ናባይ ደላ DNA ተጠቂምካ ኢኻ ትሰርሕ። እሳ እታ ምስጢር። ምስጢር። ሕጂ DNA ናይዚ ዘሎ ህሉው ሰብ ወሲድካ፣ ናትካ ሕጂ ናይ ኣባሓጎኻ፣ ናይ ቀደም ዘሎ፣ ቅድሚ ዘሎ 100 ጀነሬሽን ከይደ ብዛዕባ ገዛኹም ከፅንዕ ይኽእል እየ ማለት እዩ። ሕጂ እንታይ እንታይ ተፅንዕ ኣለኻ ኣብዚ ሕጂ? ኣብ መንጎኻ ዘሎ ዝምድና፣ ኣብ መንጎ ህዝብታት፣ ኣብ መንጎ ውልቀ ሰባት ዘሎ ዝምድና፣ ካበይ ናበይ ማይግሬት ገይሮም ከይዶም፣ ካበይ ፈሊሶም። ካበይ ፈሊሶም፣ ናበይ መፂኦም፣ ካበይ ከይዶም፣ እቲ ኩለንተን መንገድታት ከተፅንዕ እንትኽእል በቲ ዘሎ ሰብ DNA ተጠቂምካ ማለት እዩ። ዓቢ ነገር እዩ እቲ ስርሑ። ካልእ ምናልባት ኣብዚ ርእሲ ዘይተሓዝ ኾን እምበር ናይ ፓተርኒቲ ከይዝ ኣሎ ዝጥቀስ፣ ናይ ፖሊስ ዝጥቀምሉ ዘሎ እዚ ቀታሊ ክትረክብ፣ ዓማፂ ክትረክብ፣ ገለ ዝግበር ኣሎ። ሓደጋ ክኸውን ከሎ ሬሳ ደይተለለየሉ ግዜ ኣብቶም ኣዝማድ ኣኪብካ መን ምዃኑ ናይ ምልላይ ክስታይ ኣሎ። ብዙሕ ነገር እዩ። ምናልባት እውን ከምዚ ቀላል ትመስል እምበር ጁራሲክ ፓርክ ትብል ምሻላ ሓንቲ ፊልም ኣላ። ሆሮር እያ እታ ፊልም ክትሪኣ ከለኻ። ኣብታ መጀመርያ 10 ደቂቕ ናይታ ፊልም ግን እታ DNA፣ ናይ ዳይናሶር DNA ተዓቂቡ ፀኒሑ ኣብ ዕጣን፣ ኣብ ሓደ ኦምሲ ዕጣን ኮይኑ ድሓር ተዓቂቡ ምሽ ንሚልዮናት ዓመታት ማለት ዳይናሶር ካብ ጠፍእሲ 200 ሚልዮን ገለመለ ይብሉኻ። ሕጂ ተዓቂባ ፀኒሓ ኣብ ካልእ እንቃሖ እቲኻ ዳይናሶር ናይ ምፍጣር እውን ተኽእሎ ኣሎ። ፊክሽን መስል፣ ሕጂ እሱ ፊክሽን ኣይኮነን። እወ፣ ድሕሪ ግዜ። ወላ ሕጂ እውን ይግበር ኣሎ። ጥራሕ ከምኡ ከተምፅእ ትኽእል ኢኻ። ይፍቀደካ ድዩ? እቲ ናይ ሞራል ሕቶ ኣሎ፣ ናይ ኤቲካል ሕቶ ገለ ስለ ዘሎ እዩ እምበር ቴክኒካሊ ኣብ ላብ ክትገብሮ ናይ 5 ደቂቕ ናይ ፍርቂ ሰዓት ስራሕ እዩ። ስለዚ እቲ ዓቕሚ ናይ DNA መወዳእታ ደረት የብሉን። ብጣዕሚ ደረት የብሉን። ኣብዚ እዋን እዚ ኣብ ብዙሕ ዓለም ዋላ ባና እውን ኣብዚ ስነ ህይወት ኣተኪሩ እዩ ዝሰርሕ። ምክንያቱ ካብኡ ክወፅእ እውን ስለ ዘይክእል፣ ብፍላይ ከዓ ንኣብነት ሓድሽ ሕማም፣ ሕሙም፣ ፍሉይ ሕማም፣ ሓኪም፣ ቤተ ምርመራ፣ ካልኦትን ተዛማዲ ነገራት ይረአ እዩ። ግን ከዓ ከም ነቐፌታ ኩሉ ግዜ እንታይ ይመፅእ? ዕምቆት ይጎድሎ። ዓብዪ ኣርእስቲ፣ ፎኪስን ልሕሉሕ መግለፅን ትንታነን ዝርዝራትን ዝበሃል ነገራት እዩ። እዚ ከዓ ምናልባት ምስ ውህደት ናይ በበይኑ ሞያ ብዓብይኡ ከዓ ምርምር እዩ ዝብል። ንስኻ ብወገንካ እንታይ ትብል ዶክተር እያብ? ዋ፣ ምትሕግጋዝ ፅቡቅ። እወ፣ ፅቡቅ። ናይ ወዲ ሰብ ባህሪ እንድዩ። ሕጂ ሓደ እንታይ እዩ፣ እስኻ ክትቅበሎ ኣለካ እቲ ሞያ ናተይ ከምዚ ክስታይ የድልየካ እንድዩ፣ መሰረት የድልየካ እንድዩ። ሕጂ መጀመርያ ፀገም ኮይኑ ዝስማዓና ኣነ ዘይፈልጦ ኮይኑ ኣይኮነን ሰብ ምናልባት ይቕበለካ ዶ ይቅበለካን፣ ንዓኻ ከመይ ይርእየካ፣ እቲ ፍልጠትካ ከመይ ይመዝኖ ገለ እዩ እምበር ብዙሕ ምውካስ ከም ዘድሊ ዝጠፍኦ ሰብ ኣይመስለንን። ግን ብሓፈሻ ሕጂ ካብታ ርእስና ከይወፃና ክንሪኣ ከለና ስነ ናይ ማሕበራዊ ስነ ፍልጠት ተመራማራይ ይበሎ፣ ፀሓፋይ ይበሎ፣ ካልእ ጥበብ ደዘውትር ወይ ድሰርሕ፣ ነቲ ካብ ማሕበራዊ፣ ካብ ተፈጥሮኣዊ ስነ ፍልጠት ዝፈልቕ ዘሎ እዚ ፍልጠታት ወይ ርኽበታት ንዕኡ ብደንቢ ከስተውዕለሉ ኣሎ። እቲ ደይኮነ ሕጂ ባዕሉ ክርድኦ ተኽኢሉ ፅቡቕ። ግን እዚ እንታይ ሕጂ ትንክፍ ትንክፍ ኣይኮንካን ክተብሎ ኣሎ። ከምኡ መብዛሕትኡ ግዜ ናብ ካልእ እዩ ዝወስድ። እዛ ናይ ዓንቶይ ዝበልና ዩጀኒክስ ወይ ናይ ሶሻል ዳርዊኒዝም ሕጂ ብጫፍ ሒዞም ስለ ዝወሰድዋ፣ እዚ ዘርኢ እዚ ፅሩይ ተባሂሉ፣ እዚኦም ኣይኮኑ ተባሂሎም ንኸጥፍእዎም፣ ንኸምክንዎም ቀልጢፎም ስጉምቲ ወሲዶም ማለት እዩ። ዕሙቕ ኢልካ ግን ክትመራመራ ግን ግዜ ኣለካ ድዩ? ዓቕሚ እውን ኣለካ ድዩ? ንስኻ ስፔሻላይዝ ጌርካ ብሓደ ሞያ፣ ኣነ ከዓ ብሓደ ሞያ ገይረ ኣለኹ። ሕጂ እቲ ናተይ ሞያ ንስኻ ግዜ ረኺብካ፣ እቲ ናተይ ጽሑፋት ተወኪስካ ገለ ክትርድኦ ግዜ ክወስደልካ እዩ። ሕጂ እታ ዝሓጸረት ኮይና ትስምዓካ እንታይ እያ? ንዓይ ክትቀርበኒ እዩ ዘለካ። ጽሑፍ ተኾይኑ ጽሑፍካ ከተርእየኒ ትኽእል ተኾንካ፣ ወይ ከምዚ ሓሲብና እሞ እንታይ ይመስለካ? ሕጂ ብብዙሕ ነገር እሱ ክንቀራረብ ንኽእል ኢና ንስኻን። ግን እቲ ቀንዲ እንታይ እዩ? እዚኣ ጎዲላታ ኣላ። እዚኣ እንድሕር ደይተመሊኣ ኸዓ እታ ጽሕፍተይ ወይ እታ ስርሐይ ምልእቲ ትኸውን ኢልካ መጀመርያ ግን ንስኻ ክትኣምን ክትክእል ኣለካ። ደሓር ንዓይ ከተቕርበኒ ኢኻ። እቲ ኣነ ዝህበካ ከዓኒ ምስቲ ናትካ ከመይ ጌርካ ኣወሃሂድካ ሓደ ሙሉእ ስእሊ ፈጢርካ ነቲ ኦድየንስ ወይ ከዓ ነቲ ተዓዛቢኻ በሎ፣ ነቲ ዝሰምዓካ ዘሎ፣ ነቲ ዝከታተለካ ሰብ ተቕርበሉ ማለት እዩ። ሕጂ ኣብዚ ግዜ ክህልወና ኣሎ፣ ግዜ ክንህቦ ኣለና። መን ሰብ ኣበየናይ ቦታ ኣሎ? ሕጂ ምናልባት እዚ ሕጂ እንታይ እዩ፣ ፕሬዘንቴሽንስ እናገበርካ ድዩ፣ ኣብ ገለገለ እንዳሳተፍካ፣ ኮንፈረንስ እንዳዳለኻ ድዩ ገለ፣ ተስፋ ኣለም እንታይ ይሰርሕ ኣሎ፣ እዮብ እንታይ ይሰርሕ ኣሎ ገለ ኢልካ ይህን ምሂን ክትበሃል ኣለካ። ምክንያቱ ግዜ የብልካ ንስኻ። ግን ሓደ ነገር ከዓ ክትፈጥር ከዓ ደሊኻ ኣለኻ፣ ሓደ ሙሉእ ዝኾነ ስእሊ። ስለዚ ሙሉእ ስእሊ ዝወሃብ መዓስ እዩ ወይ ዝመፅእ? ኩሎም እቶም ዝምልከቶም ክስታይ ነታ ናይ ኣርእስቲ ተላዒላ ዘላ ንዓ ኣድረስ ክገብራ። ኣብ ስነ ፅሑፍ ጥራሕ ዘይኮነ ዋላ ኣባና እውን ሕጂ ንብል ኢና፣ ሓደ ዓቢ ፕሮብለም ይህሉ እሞ ክትፈትሖ ትደሊ። ሕጂ ንዕኡ ክትፈትሖ ተኾንካ ናይ ኬሚስትሪ ሓገዝ ኣድልየካ ኸውን፣ ናይ ስታቲስቲክስ ሓገዝ ኣድልየካ ኸውን። ስለዚ ብቕንዕና ከይድካ ኣብቲ ናትካ ኣምፂእኻ ሓንቲ ፕሮብለም ሶልቭ ክትገብሮ ናይ ምፍታን ማለት። ሕጂ ዝበልካዮ እዚ ሕማም ክትኸውን ይኽእል እዩ፣ ካልእ እውን ብዛዕባ ዝኾነ ነገር ኣርእስቲ ክትፅሕፍ ትኽእል እያ። ግን ንስኻ ንኹሉ ኣድረስ ክትገብሮስ ዓቕሚ ኣለካ ድዩ? ተኾይኑ ፅቡቕ እዩ። ግን ኣብ ሓደ ሰብ ከምኡ ክትረክብ መብዛሕትኡ ግዜ ስሩ ታይም ግን እዚ ኤክስፒሪየንስ እንዳማዕበልካ ምስ ከድካ ግን ከምኡ ዓይነት ሰብ ክትኮን ኢኻ። ሕጂ እዚ 30 40 ዓመት ግን ስጋዕ ሽዑ ክትፅበ ዲኻ? ኣብ መንጎ እንታይ ክትገብር ኣለካ? እዚ ምናልባት ሽዑ ምውካስ ከድልየካ እዩ ማለት እዩ። እዚኣ ፅብቕቲ ኣርእስቲ እያ ዶክተር። ምኽንያቱ እንታይ እዩ፣ ንሓደ ኣብ ማሕበራዊ ሳይንስ እውን ክኸውን ይኽእል እዩ፣ ማሕበራዊ ህይወት እውን ክኸውን ይኽእል እዩ፣ ምርምር ጥራሕ ዘይኮነ ዝኾነ። ምኽንያቱ ሓደ ብሕጊ ከመይ ይርእዮ፣ እቲ ሓደ ብስነ ልቦና ከመይ ይርእዮ፣ እንተ ደኣ ብኩሉ ኩርናዓት ተራእዩሲ እቲ ብቕዓቱ ክረጋገጽ ይኽእል እዩ። ግን ኣብ ተፈጥሮ ከዓ ሓደ ምጉት ኣሎ። ምንባርሲ ውድድር እዩ፣ ግን ከዓ ብምትሕግጋዝ ኢኻ ትሰግር እዩ ድብል እሞ፣ እዚኣ እስከ ከም መጠቓለሊ ናይ ሎሚ ዕላልና ክንገብራ። ውድድር እዩ፣ ግን ውድድር ከዓ መልክዕ ኣለዎ እንድዩ። ከምዚ እንታይ ኢና ንብሎ፣ ዓይነት ኣለዎ። ስለዚ ሕጂ ውድድር ሓንቲ ነገር ኣብዚኣ ትቕረበና እሞ ኣነ ንስኻን ንበኣሰላ ንዓ። እዚ ውድድር ክኸውን ይኽእል እዩ። ብተፈጥሮ እውን ነንጻራዊ ጾታ እውን ትወዳደረሉ ኢኻ ንክትረኽቦ ወይ ምኽንያቱ ሓድጊ ክትገድፍ ስለ ትደሊ። እዚ ሕጂ ናይ እንስሳዊ ጠባይ ክኸውን ይኽእል እዩ። ኣብ መወዳእታ ግን እንድሕር ርኢኻ ብታሪኽ ናይ ባዮሎጂ ወይ ስነ ህይወት ተሪኢኻዮ፣ ፍጡራት ደቂ ሰብ ሓው ኣእቲኻ ማለት እዩ፣ እንዳተሓጋገዙ እዮም ኣብዚ በፂሖም። ኣልትሪዝም ዝበሃል ከምዚ ንሰብ ምግባር እውን ኣሎ። ምሃብ እውን ንባዕሉ ሓደ ካብቲ ነዊሕ እዋን ዝወሰደ ጥዑይ ዝኾነ ባህሪ ናይ ወዲ ሰብ እዩ፣ ወይ ናይ እንስሳታት እውን። እንስሳታት እውን ከምኡ ገብሩ እዮም። ሕጂ እሱ እንታይ እዩ ፃፀ ተሪኢኻዮ ብዙሕ ስራሕ ዝሰርሕ ግን ንመን እዩ? ንዑ ጥራሕ ኣይኮነን። ከባቢ እንኮላይ። ነቶም ዘለዉ ብዙሕነት እውን ኣሚኑ እዩ ዝሰርሕ። ሕጂ እዚ እንታይ ኮይኑ ሽዑ ነታ ውድድር ትብል ከም ዓይነት ውድድር እዩ ዝቑፀር። እዚ እውን ንባዕሉ ይቕየር እሞ ድሓር እስኻ እንድሕር ዘይተሓባቢርካ ክትንፀል ኢኻ፣ እንድሕር ደሂብካ ኣይትቕበልን ኢኻ ገለ እንዳበለ ሽዑ ነቲ ከምኡ ዓይነት ባህሪ እንዳወሓደ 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 ናይ ምትሕብባር፣ ናይ ምትሕግጋዝ፣ ናይ ምፍቃር ሰብ፣ እሱ እውን ባዕሉ ምፍቃር፣ ካይንድ ምዃን፣ ለዋህ ምዃን፣ ገለ ገለ እሱ ሕጂ ኣብኡ እዩ ድኣቱ ሓደ ባህሪ። እዚ ግን ሕጂ ነቲ ኮምፒቲሽን ብደገ ክትሪኦ ከለኻ ነቲ ኮምፒቲሽን ደቐይሮ መስል ግን እዩ። ምኽንያቱ እንድሕር ተሓባቢርካ፣ እንድሕር ተሓጋጊዝካ፣ እንድሕር ተፋቒርካ ሪሶርስካ ይበዝሕ፣ ተቐባልነትካ ኣብ ካልእ ሰብ እዋእ ክስቶ ደኣ ከምዚ እንዲ ገለ እንዳተባህለ ስታተስካ እውን ይብርኽ። ድሓር እውን ብዓይኒ ባዮሎጂ ተሪኢኻዮ እውን እቲ ናይ ምብዛሕ ዓቕምኻ እውን የብዝሓልካ። ምኽንያቱ ብዙሕ ነገር ረኣዮ። ሕርሻ ምስ ተጀመረ ሲ ሓደ ሰብኣይ ኣንስቲ ከብዝሕ ጀሚሩ። ሕጂ እሱ እውን ባዕሉ ክስታይ ስለ ዘለዎ ኣትራክት ይገብር ኣሎ ማለት እዩ። ይመፅእ። እቲ ደይብልካ ግን ብዙሕ ከምኡ ከይህልወካ ክእል። ቨሪ ሓንሳ ኔቸር ክስታይ ይገብረካ እዩ፣ ዲስክሪሚኔት ይገብር እዩ። ግን እዚ እንታይ እዩ ሕጂ ደርእየና? እዚ ቀሊል በልካዮ፣ እዚ ምትሕብባር ጥራሕ ዘይኮነስ ዓቢ ምትሕብባር እውን ኣሎ። ምሃብ ገለ እዚ ኩሉ ኣብኡ ኣጠቓሊልና ንሪኦ ማለት። ሕጂ ብዓይኒ ስነ ህይወት እሱ እንድሕር ደይ ጌርካ እቲ ናትካ ሳይ ኣይቅጽልን እዩ። እንድሕር ደይ ቀጺልካ ከዓኒ ትርጉም የብሉን ማለት እዩ። ህይወት ክትቅጽል እዩ ዘለዋ። ንክትቅጽል ዝኾነ ነገር ድግበር ኣብ ህይወት፣ ህይወት ንክትቅጽል፣ እንስሳታት በሎም ንሕና እውን ንባዕልና ህይወት ንክቕጽል ኢና ንገብሮ። ስለዚ እቲ ምትሕብባር ሲ ካብ ንእሽተይ ክትወስዶ ትኽእል ኢኻ። ኣነ ምጻእ ኣቢለ ሓሳብ ክበካ ንዓኻ ምትሕግጋዝ እያ። ካልእ ምትሕግጋዝ እውን ኣሎ፣ ማሕበራዊ ገለ ኢልካ እውን ክትጠቕሶ ትኽእል ኢኻ። ስለዚ ስፍሕ ዝበለ እዩ፣ ብዙሕ ግዜ ደድለየ፣ ግን ብሓጺሩ እዚ ይመስል። ብስም ተኸታተልቲ የመስግነካ ዶክተር ኢዮኣብ፣ የቐኔልና። የቐኔለይ። ዝኸበርኩም ተኸታተልትና፣ ምስ ዶክተር ኢዮኣብ ተሓጋጋዚ ፕሮፌሰር ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።